ሰላም ተኸታተልቲ መዳ ፎሬክስ አካዳሚ ርሑስ ቅንያት ክሪስማስን ሓድሽ ዓመት እናተመነቑ ንሎም መዓንቲ ድማ ሓንቲ ፍልይ ዝበለት መደብ ካብቲ ማርኬት አናሊሲስ ጥራሕ ንገብሮ ፍልይ ዝበለት ብዛዕባ ናይ ማርኬት ሳይኮሎጂ ትገልጽ ንእሽተይ ቪድዮ ሒዘ መፅእ ኣለኹ ክሳብ መወዳእታ ድማ ክትከታተሉኒ ይላቦ እሳ እንታይ ትብል how to lose money in trading ኣብ ትሬዲንግ ብሓፈሻ ኣብ ዝኾነ ኢንቨስትመንት ስቶክ ማርኬት ክሪፕቶ ፎሬክስ whatever ክኸውን ይኽእል ማለት እዩ ከመይና ገንዘብ ሉዝ ንገብር ትብል እያ ማለት እዩ ስለዚ ከመይ ጌርና ሉዝ ንገብር እንድሕር ፈሊጥና ከመይ ጌርና ጌን ክንገብር ወይ ፕሮፊት ክንገብር እውን ክንፈልጥ ኢና ማለት እዩ ስለዚ ክንጥንቀቐሎም ዘለና ኣብ ሳይኮሎጂ ዘተኮር እዮም ወይ ድማ ብዙሕ ዝበዝሐ ትሬደር ዝገብሮም ጌጋታት እዮም ማለት እዩ ሓንቲ ብሓንቲ ከዓ ካብ ብዙሓት ውሕዳት እዮም ፅአ ዘለዉ ነዚኦም ከዓ ቁሩብ እንዳገለጽናዮም ክንከይድ ኢና ማለት እዩ ብቐዳምነት ሒዝያ ዘለኹ add to a losing trade ትብል ኣላ add to a losing trade ማለት ንዝኾነ ዝኸፈትካዮ ፖዚሽን አንጻርካ ኣብ ዝኸደሉ ንኣብነት ባይ ወይ ሴል ኢልካ እቲ ማርኬት እንድሕር ናብቲ ንስኻ ኣናላይዝ ዝገበርካዮ ወይ ድማ ፎርካስት ዝገበርካዮ ዘይከይድ እንድሕር ሃልዩ ተወሳኺ ካልእ ፖዚሽን እንድሕር ትኸፍተሉ ሊኻ ኮንካ እዚ ሓደ ዓብይ ዕንወት እዩ ማለት እዩ ንምንታይ እቲ ማርኬት ነቲ ክሳራታት ናትካ ከመሊስካ እንዳዕበኻዮ ትኸይድ ዘለኻ ስለዚ ኩሉ ግዜ ብፍላይ ድማ ኣብ ፎሬክስ ይኹን ኣብ ስቶክ ወይ ድማ ክሪፕቶ ትሬድ ክትገብሩ ከለኹም ሓደ ማርኬት አንጻርኩም እንድሕር ይኸይድ ሃልዩ ኮይኑ ሉዝ እንድሕር ሃልዩ ኮይኑ ካልእ ፖዚሽን ናብቲ ንሱ ዝኸዶ ዘሎ ዳይሬክሽን ይኹን ወይ ድማ ንኦፖዚት ዝኾነ ማርኬት ኣይትወስኹሉ ማለት ስለዚ እቲኣ add to a losing trade ትብል ዘላ ኣዝያ ኣገዳሲት እያ ማለት እዩ ብምቕፃል ትሬድ ቱ ማች ትብል ኣላ ኩሉ ግዜ ብዙሕ እንድሕር ኮይኑ ነገራት ኩሉ ግዜ ጎዳኢ ማለት እዩ ዋላ ንባዕሉ መግቢ እውን ብብዝሒ እንድሕር ወሲድካ ናብ ፖይዞን ተቐይሩ ቀትለካ ይኽእል እዩ ስለዚ ቱ ማች ትሬዲንግ ኣብ ሓደ መዓልቲ ብጣዕሚ ብዙሓት ፖዚሽንስ ባይ ኤንድ ሴል ትብል እንድሕር ኮንካ ነቲ ሳይኮሎጂ ናትካ እውን ኣዝዩ ክሃስየካ ስለ ዝኽእል ስለዚ ብዙሕ ትሬድ ወይ ድማ ብዙሕ ፖዚሽን ካብ ምኽፋት ክንቁጠብ ክንክእል ኣለና ማለት እዩ ኣብ ማርኬት ኣብ ንኣትወሉ ቀፂልና ትሬድ ዊዝ ኖ ኤጅ ትብል ኣላ እዚ ማለት ዝኾነ ስትራቴጂ ብዘይብሉ መንገዲ ናብ ማርኬት ትሬድ ክትገብር ክትኣቱን ከለኻ እዩ ስለዚ ኩሉ ግዜ እንታይ ክትገብር ከም ዘለካ ኣበይ ተኣቱ ኣበይ ትወፅእ ወይ ድማ ማርኬት እንታይ ምስ ኮነ ተኣቱ እዚ ሓበሬታ ክበካ ዝኽእል ስትራቴጂ ክህልወካ ኣለዎ ማለት እዩ እዚ ከም ዓውደ ኩናት ጌርና ክንወስዶ ንኽእል ኢና ናብ ዝኾነ ዓውደ ኩናት ክትወፍርን ከለኻ እንታይ ብየን ተጥቅዕ ብየን እንታይ ትገብር ኩሉ ግዜ ሓደ ስቴብል ዝኾነ ስትራቴጂ ክህልወካ ክኽእል ኣለዎ ኣመራርሓ ክህልወካ ኣለዎ ማለት እዩ እዚ ከዓ ትሬዲንግ ካልክዕ ከምኡ እዩ እስኻ ማዓሲኻ ብክሳራ ኣብ ክሳራኻ ኣውሒትካ ትወፅእ ማዓሲኻ ኸ ዝበዝሐ ፕሮፊት ጌርካ ትወፅእ ማዓሲኻ ናብቲ ማርኬት ተኣቱ ንኩሉ እዚ ዝገልፀልካ ሓደ ኤጅ ወይ ሓደ ስትራቴጂ ከተማዕብል ክትክእል ኣለካ ማለት እዩ እዚ ዘይብልካ እንድሕርና ማርኬት ተኣቱ ሊኻ ኮንካ ኩሉ ግዜ ሉዝ ናይ ምግባር ተኽእሎኻ ዝለዓለ ይኸውን ብድሕሪኡ ለት ሉዘርስ ራን ይብል ኣሎ ማለት እዩ ለት ሉዘርስ ራን ምክንያቱ ንሓደ ማርኬት ከፊትካዮ ናብቲ ንስኻ ፎርካስት ዝገበርካዮ እንድሕር ዘይከደልካልዮ ኮይኑ እሞ ድማ ስቶፕ ሎስ እንድሕር ዘይገበርካሉ ሊኻ ኮንካ ወይ ድማ መከላኸሊ እንድሕር ዘይጌርካ ሊኻ ኮንካ እቲ ማርኬት ክምለስ እናበልካ ብተስፋ ትፅበዮ እሞ ንነዊሕ ማርኬት ድማ አንጻርካ እናኸደ ናብ ኔጌቲቭ ክእትወካ ይኽእል እዩ ስለዚ ኩሉ ግዜ ነቶም ሉዘርስ ናትካ ብዝተኽኣለካ ኣብ ሓፂር ግዜ ክትዓፅዎም ፈትን ማለት እዩ ሉዘርስ ክምለሱ እዮም እናበልካ እንድሕር ነዊሕ ሒዝካዮም ግን ኣብ መወዳእቱ ብዙሕ ክሳራ ከስዕብልካ ይኽእሉ እዮም ስለዚ ኩሉ ግዜ ውሑዳት ወይ ድማ ኣብ ቀረባ መንገዲ እንከለዉ ክትዓፅዎም ፈትን እንተዘይኮይኑ ግን ምስ ዓበዩ ወይ እቲ ክሳራ ምስ ዓበየ ከይፈተኻ ክትዓፅዎም ኢኻ ማለት እዩ ብትሕቲኡ ድማ ካት ዊነርስ ሾርት ይብለና ኣሎ ማለት እዩ ካት ዊነርስ ሾርት እዚ ድማ ኩሉ ግዜ እንታይ ማለት እዩ እቶም ንስኻ ተዓዊትካሎም ዘለኻ ወይ ኣብ ናትካ ዳይሬክሽን ዝኸዱ ዘለዉ ትሬድስ ኩሉ ግዜ ንንውሕ ዝበለ ክኸዱ ከም ዘለዎም ክትፅበዮም ክትክእል ኣለካ እዚ ድማ ነቲ ዊኒን ሮሾ ናትካ ከዕብየልካ ይኽእል እዩ ስለዚ ጥራሕ ብሉ ስለ ዝረኣኻ ወይ ድማ ፕሮፊት ስለ ዝረኣኻ ኣብ ሓፂር ግዜ እቲ ማርኬት ንነዊሕ ናይ ምኻድ ተኽእሎታት እናሃለዎ እንከሎ ኣብ ሓፂር ግዜ እንድሕር ተዓፅዎ ኮንካ እዚ ድማ ሓደ ናይ ሳይኮሎጂ ድኽመት ስለ ዝኾነ ንዓኻ እውን ኣብ መወዳእቱ ገንዘብ ከኽስረካ ይኽእል እዩ ብምቕፃል ሆልድ ፖዚሽን ኤጌንስት ትረንድ ይብል ኣሎ ማለት እዩ
ማርኬት ባይ ትረንድ ወይ ድማ ዳውን ትረንድ ኣብ ትረንድ ናብ ዝኾነ ዳይሬክሽን ክኸይድ ትረንድ እንከሎ ኦፖዚት እንድሕር ኣቲኻ ኣለኻ ኮንካ ቀልጢፍካ ኣስተውዒልካ ነቲ ማርኬት ክትወፀሉ ክትክእል ኣለካ እንተዘይኮይኑ ኣንፃር ናይቲ ማዕበል ወይ ኣንፃር ናይቲ ዌቭ ትኸይድ ስለ ዘለካ ንውሕ ዝበለ ኣብ ኔጋቲቭ ከፅንሐካ ይኽእል እዩ ስለዚ ኩሉ ግዜ ኣንፃር ትረንድ ከም ዘለካ እንድሕር ፈሊጥካ ካብ ማርኬት ምውፃእ ኣዝዩ ኣገዳሲ እዩ ማለት እዩ ቀፂሉ ፎካስ ኦን ኒውስ ይብለና ኣሎ ኒውስ ድማ ኣዝዩ ኣገዳሲ ዝኾነ ባእታ ኣብ ፎሬክስ ዝኾነ ኣብ ዝኾነ ማርኬት ማለት እዩ ብሓፈሻ ኣብ ኢኮኖሚ ስለዚ ንስኻ ድማ ናብ ሓንቲ ኒውስ ጥራሕ ፎካስ እንድሕር ትገብር ኮንካ እዚ ጌጋ ኣራርድኣ ኣብቲ ማርኬት ኣለካ ማለት እዩ ምክንያቱ እታ ኒውስ ንሓንቲ ግዜ ወይ ንሓንቲ ሰዓት ወይ ንሓንቲ መዓልቲ ነቲ ማርኬት ማኒፕሌት ጌራ ነቲ ኮሬክሽን ክትሰርሖ ትኽእል እያ ንስኻ ግን ኣብቲያ ኒውስ እንድሕር ገንዘብ ክገብር ኣለኒ ኢልካ እንድሕር ተኣቱል ኢኻ ኮንካ ነቲ ብድሕሪኡ ዘሎ መዓልትታት ናይ ትሬዲንግ ንዑ ረሲዕካ ኣለካ ማለት እዩ ስለዚ ኩሉ ግዜ ኒውስ ትሬድ ኣብ ትገብረሉ ክትጥንቀቕ ኣለካ ኒውስ ዋላ ትሬድ እንተዘይገበርካ ተመራፂ እዩ ማለት እዩ ቀፂሉ ትሬድ ዩር ኢሞሽንስ ይብለና ኣሎ ኩሉ ግዜ ብኢሞሽን ትገብሮ ነገር ኩሉ ግዜ ውፅኢቱ ክሳራ እዩ ስለዚ ብኢሞሽን ትሬድ ከይትገብር ብኢሞሽን ኢንቨስት ንከይትገብር ድማ ክትጥንቀቕ ክትክእል ኣለካ እዚ ድማ ኩሉ ግዜ ኩል ክትከውን ኣለካ ኣብቲ ማርኬት ድማ እቲ ንስኻ ፈጢርካዮ ዘለካ ስትራቴጂ ንሱ ፎርም ክሳብ ዝኸውን ኢሞሽንካ ኮንትሮል ጌርካ ንዕኡ ተፀቢኻ ናብቲ ማርኬት ክትኣቱ ኣለካ እምበር ብስምዒት ወይ ድማ ብናይ ፅቡቅ ኣራርድኣ ከይሓዝካ ናብቲ ማርኬት እንድሕር ትሬድ ተኣቱ እንድሕር ኣሊኻ ገንዘብ ሉዝ ናይ ምግባር ተኽእሎካ ዝለዓለ ይኸውን ብድሕሪኡ ዶንት ኪፕ ኤ ትሬዲንግ ጆርናል ይብላ ኣሎ ኩሉ ግዜ ጆርናል እንድሕር ዘይትገብር ኮንካ እንታይ ማርኬት ኣቲኻ እንታይ ማርኬት ተዓዊትካ ወይ እንታይ ማርኬት ሉዝ ጌርካ ነዚ ብምሉእ ጆርናል ክገብረልካ ዝኽእል ብኤክሴል ክኸውን ይኽእል ዋላ ብኖርማል ኣብ ኖትቡክ ዝፀሓፍካዮ ክኸውን ይኽእል እዚ ድማ ንቐፃሊ ኢምፕሩቭ ንክትገብር ንክትመሓየሽ ይሕግዘካ ማለት እዩ እቶም ዝገበርካዮም ጌጋታት ወይ ዝገበርካዮም ዓወታት ንክትደግሞም እቶም ጌጋታት ናትካ ድማ ንኸተወግዶም ይሕግዘካ ማለት እዩ ስለዚ ዝኾነ ትሬደር ነዚ ዓይነት ጆርናል ክገብር ክኽእል ኣለዎ ማለት እዩ ድሕሪኡ ኢንተርሌት ኢን ደ ሙቭ ይብላ ኣሎ ማለት እዩ ኢንተርሌት ኢን ደ ሙቭ እዚ ድማ ኣብ ሓደ ማርኬት ክትኣቱን ከለካ እቲ ተኣትወሉ ቦታ ፍሉጥ ክኸውን ክኽእል ኣለዎ ሓንሳብ እቲ ተበጊሱ እንድሕር ፀኒሑ ማርኬት ካብቲ ንስኻ ክትኣትወሉ ዝግባአካ ቦታ እንድሕር ከይዱ ፀኒሑ ካልእ ኦፖርቹኒቲ ደኣ ክትፅበ ክትክእል ኣለካ እምበር ሽዑ ኣቲኻ ኣብ ማርኬት ትሬድ ክትገብር የብልካን እዚ ኣነ ብምንታይ እያ ዝምስሎ ኩሉ ግዜ ኣብ ስቴሽን ሓንቲ ባቡር ክትከውን ትኽእል ወይ ድማ ኣውቶቡስ ክትከውን ትኽእል ካብ ስቴሽን እንድሕር ከይዳ ኣብ ፍርቂ መንገዲ ክስቀል ምፍታን ማለት እዩ እዚ ከዓ ውፅኢቱ ሓደጋ እዩ ዝኸውን ስለዚ ኩሉ ግዜ ስቴሽን ናትካ ክትፈልጥ ክትክእል ኣለካ ኣበይ ምስ በፅሐኻ ማርኬት ክትኣቱ ኣበይ ምስ በፅሐኻ ማርኬት ክትወፅእ ክትፈልጥ ኣለካ ስለዚ ሓንሳብ ምስ ከደቲ ማርኬት ሌት ኣብ ማርኬት ክትሕወስ የብልካን ድሕሪኡ ትራይ ቱ ዊን ባክ ሎስ ኪክሊ ይብላ ኣሎ ማለት እዩ ኩሉ ግዜ ኣብ ዝኾነ ኢንቨስትመንት ሉዝ ምስ ገበርካ ሪቨንጅ ትሬዲንግ ዝበሃል ኣሎ ነቲ ሉዝ ዝገበርካዮ ንኸተማልስ ናብቲ ማርኬት እንድሕር ተኣቱሉ ኢኻ ኮንካ እዚ ብኢሞሽን ተኣትዎ ኣለካ ማለት እዩ ኢሞሽን ከዓ ኩሉ ግዜ ናብ ሎስ ወይ ናብ ክሳራ እዩ ተስዕብ ማለት እዩ ስለዚ ሪቨንጅ ትሬድ ድማ ከተወግድ ኣለካ ምክንያቱ እታ ዝሓለፈት ሉዝ ዝገበርካያ ናታ መዓልቲ እያ ካብ ትመፅእ ዘላ መዓልቲ ድማ ነቲ ዝገበርካዮ ጌጋታት ኣሪምካ ተማሂርካ ተማሓየሽካ ናብቲ ማርኬት ክትመፅእ ኣለካ እምበር ብሪቨንጅ ኣረኣያ ንማርኬት ክትሪኦ የብልካን ኣብ መወዳእታ ኖ ባክ ቴስቲንግ ይብል ኣለኹ ማለት እዩ ኖ ባክ ቴስቲንግ ከዓ እንድሕር ባክ ቴስት ዘይትገብር ኮንካ ውፅኢቱ ክሳራ እዩ ማለት እዩ ስለዚ ባክ ቴስቲንግ ከዓ እቲ ንስኻ ትጥቀመሉ ዘለካ ኤጅ ወይ ትጥቀመሉ ዘለካ ስትራቴጂ ብዳታ ዝተሓገዘ ኮይኑ ካብ ነዊሕ ግዜ ካብ ወርሒ ዓመት ከምኡውን ካብ ነዊሕ ግዜ ጀሚሩ ማለት እዩ እንታይ ዓይነት ኣካይዳ ይኸይድ ነይሩ እንታይ ዓይነት ፓተርን ፎርም ይገብር ነይሩ ባክ ቴስት ክትገብሮ ክትክእል ኣለካ ንዕኡ ምስ ገበርካዮ ኢኻ ሽዑ ከም ስትራቴጂ እተፅድቆ ስለዚ ባክ ቴስት እንድሕር ዘይትገብር ኮንካ ትጥቀመሉ ዘለካ ስትራቴጂ ወይ ትጥቀመሉ ዘለካ ሜላ ናይ ኢንቨስትመንት ወይ ድማ ሜላ ናይ ትሬዲንግ ጉጉይ ክኸውን ይኽእል እዩ ስለዚ ባክ ቴስት ጌርካ ድማ እቲ ናቱ ፕሮፊታቢሊቲ ክንደይ ረሽዮ ክንደይ ዊኒ ረሽዮ ኣለዎ ክትፈልጥ ክትክእል ኣለካ ማለት ስለዚ ባክ ቴስት እንድሕር ዘይትገብር ኮንካ ውፅኢቱ ናብ ክሳራ ከስዕበልካ ስለ ዝኽእል ኩሉ ግዜ ትጥቀመሉ ሜተድ ትጥቀመሉ ዘለካ ስትራቴጂ ባክ ቴስት ክትገብሮ ግዴታ ይኸውን ማለት እዩ ስለዚ እዚአን
ካብቲ ብዙሕ ዝበልናዮን ውሕዳት እየን ማለት እዩ ምስቲ ኣብዚ ሓድሽ ዓመት ዝኾነ ፕላናት ትገብርዎ ወይ ናይ ትሬዲንግ ፕላን ትውፅዎ ድማ ሓገዝቲ ኮይነን ስለ ዝረኸብኮነ ኣብ ፕላንኩም የእትዎን ነዚኦም ጌጋታት እዚኦም እንድሕር ወጊድናዮም ድማ ናብ ፕሮፊት ናይ ምኻድ ዝዓበየ ተኽእሎታት ኣለና ማለት እዩ ደጊመ ርሑስ ቅንያት ክሪስማስን ሓድሽ ዓመትን እናተመነኹ ንኩልና ሰላምን ቅሳነትን ርግኣትን ዝዓሰሎ ዓመት ይምነ ሰሰናዩ ቻው